ሰላም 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 ሰንበታውያን፣ ሰላም። ከመይ ደንጉየ ድየ? ካብዚኣ ናብዚኣ ካሜራ የተዓራርየ ገለ መለ ገለ ክመፅእ ኢኖ ማለት እየ። ከመይ ሓዲርኩም? መቕድም ሻለካ ምስ ጀምዓ በዚ ካሜራ፣ በዚ ድምፂ፣ በዚ ገለ፣ በዚ ከም ዝኾኒ ገለ ዝብል እንተዘይብልካ፣ በስ ከማያ ኣብ ክሽነኻ ኮንካ ባዕልኻ ንሰንበትና ገለ መለ ሃጠው ቀጠው ትብል። ኤኒወይ፣ እዛ መዓልቲ ሰማያዊ መዓልቲ ዶ ዋላ ቀጠልያ? ሰማያዊ። እንታይ ደ ሓንቲ ብዛዕባ ሰማያዊ መጋረጃ ዝፀሓፍክዋ ነይራ ኣብ ሰንበትና ንቐደም። በልሙ እዛ ቅጫ ፍትፍቲ ከመይ ከም ትኸውን ኢማጂን ጥራይ ከም ክትገብሩ ትኽእሉ፣ ክትግምቱ ጥራይ ከም ትኽእሉ። እሺ፣ ደሓን እያ፣ ሕረራን እየ ብዛዕባ ክዛረብ። እሳ እየ ከም ንብሎ መዓልቲ ንሰንበትና ብሩኽ መዓልቲ መቕድም ንሰንበትና። ስማይል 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 ደቂ ዓበይቲ፣ ፍሽኽታ ፍሽኽታ ፍሽኽታ። ኦኬ፣ እዚ ካብ ፓሪስ ዝመሓላለፍ መደብ ንሰንበትና እዩ። ኤረና ይስምዑ ምሽ ካብ ፓሪስ። ኣነ ባጆኹም ጀምዓና እዮም ማለት እያ። ሻለቃ ብዙሕ ግዜ ምስ ሰንበትናስ ዕንጭቆ ድትያ ነው። ጃስቲስ ካብ ፓሪስ ገለ ጥራይ ኣባሓንሳእና ፓሪስ ጥራይ ከም ዘለና ጥራይ እምበር። ንሰንበትና ብኻ ዶ ስዒመዮ? ሳባ ብራቮ፣ ሰዓምዮ ሰዓምዮ፣ ሓደ ክልተ ሰለስተ። ሕዚ ሰዓት ሓሊፋ ክስዕሞ ኣይወሰንኩን። በቃ ነዚ ወዲ ኬድኪ ሰዓምዮ ዝብል ትእዛዝ እንተመፂካስ እንታይ ትገብር? ህዋ ከይደ ክስዕሞ ሞይተ ድየ? ፃወቲ ስለ ዘምፃለይ ጥራይ ከመይ በሲልኩም ትፃወቲ? ናይ ሓንቲ መሓዛና ዓመታ ነብዕል ነርና። ስለዚ ሓደ ካብ ፃውቲ በቃ ከምዚ ኣብ ዓድና ናይ ሕፅኖት ናይ ገለ ዝግበር ማለት እዩ። ኬድካ ምስዓም ገለ መለ እንታይ ዶ መይ ዶ ነይርዋ። ኣነ እቲኦም ጀምዓ ብሕፀ እየ ዝፈልጦም። ብሓጫ ሕፀ እየ ብየ ዝፈልጦም። ጀስት ብኡ ይፍለጦም ኣይፍለጦም ካልእ ሕቶ እዩ። እሱ ከዓ ኣብኡ ኣይነበረን። ኣይንነግሮን ኢና። ኣጆኺ ሰዓምዮ ገለ መለ በቃ መዓት ምርሳ ሞይተ ድየ ኣይስዕምን። ናተይ እዚ ናተይ በቃ ኣይደልን እየ። እሞ ከምኡ እንተኮይኑ መቕፃዕቲ ኣለኪ። መቕፃዕቲ እዋ መቕፃዕቲ ስራ እሞ ፃውቲ እንድዩ ናይ ግድን፣ ከም እንዳ ሓራስ ማለት እዩ፣ እንዳ ሓዘን እንዳ ሓጎስ እንዳ ገለ ትፃወቶ ገለ ልክዕ ከም ማለት እዩ። ኦኬ በቃ ስለዚ እታ መቕፃዕተይ ክውስን ክቕበል ብዕጫ እያ። ኤንዴንዲኖ ሳቫላካቲኖ ካቲን ካቲን ኤነ ቤነ ባይ ቡፍ ምዝዝ ተበልኳስ እንታይ እስከ ትብል? ሰማያዊ መጋረጃ ገዚእኺ ምፂ። ነዚኣ ደ ግርም እንኳዕ ሰዓምኮ ነዚኣ ደ ዋይ ገለ ኢለ ኣቃልል ኣቢለያ። ሽዑ ንፅባሒቱ ዶ ይኺደልኩም? ኣብቲ ናይ ምሸት ንፅባሒቱ ከይደ ሃሰስ ተበልኩስ እዛ ሰማያዊ መጋረጃስ ብቐሊል ዘይትርከብ። ጠፋእ ክሳባ። ሽዑ ናይ መጨረሻ መዓልቲ ሽበድበድ ኮይኑ ሓሚመ ኢለ እኮ እየ ኣብኪረ ካብ ስራሕሲ ሓሚመ ኢለ ኣብኪረ ከይደ እኮ እየ ነታ መጋረጃ ክገዝእ። ምክንያቱ ያ ሰዓም ኣይደለኹን። ድሓር እንታይ እስከ ኣብቲ ካልኣይ ምሸት ምስ ከድኩ ሰማያዊ መጋረጃ ዝበልኩ ሓንሳእ ነይርና ተወዲኡ፣ ሓንሳእ ብኢንተርኔት ክትረኽብዮ፣ ሓንሳብ በዝለኪ በዝለኪ በቲ ኪድዮ ተባሃልኩ ኸ ካብ ካቴድራለ ንቁሸት፣ ካብ ካቴድራለ ንዓዲ ኣቤቶ፣ ካብ ካቴድራለ ንመርሓኖ ዝዓይነቱ ርሕቀት ኸ እዩ ዘለዎ። ሽዑ እንታይ እዩ ዘዘኻኽረኒ እቲ ከርተት እቲ ሓደ መዓልቲ ኣብ ከረንሲ ባኒ ክገዝእ ከርተት ዝበልክዎ ብዘይ ፍረ ዝተመለስክዎ ልክዕ ከማ እዚኣ ኸ ብዘይ ፍረ ዝተመለስኩ ወኸ ቁሪ ኣሎ ገለ ኣሎ ገለ ኣሎ ብኻደታ ኣይሓረረትን ድሓን ብኻደታ ስዒመዮ ተገላጊለ ኢለስ ንጣዕሳ ክደናደንስ ቁሩብ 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 እኮ እዩ ተሪፍኒ። ደሓር ኣብ መጨረሻ ኣብቲ መንገዲ እስከ እንታይ እንታይ እንዳንበብኩ ክኸይድ ነይረ፣ ኣብቲ ትሬን ማለት እዩ፣ ብዛዕባ እታ ሰማያዊ መጋረጃ። ስለምንታይ እዚ ሰማያዊ መጋረጃ ሲ ክንድኡ ሃቢቡ? ሰማያዊ መጋረጃ ሰንጢቑ ዝኣቱ ብርሃን ናይ ምርግጋእ መንፈስ ከም ዘለዎን ናይ ንጉሳውያን ሕብሪ ተባሂሉ ዝእመን ስለ ዝነበረ ከዓ ነቲ ተጠቃሚ ህዝቢ ውሑድ እዩ ዝግልገል ነይሩ፣ ዝፈሪ ነይሩ። ስጋዕ ሕጂ እውን ከምኡ ሰማያዊ መጋረጃ ተሪኢኹም ሸለል ኣይትበልዋ። እዚ ዘመናዊ ዕፅፍ ዝርግሕ ዝብል መዕፀዊ ናይ መጋረጃ ኣብ 1841 ኣትሒዙ ንሓደ ኣሜሪካዊ እኳ ተተዋህበት ላይሰንስ፣ ቀዳሞት መስረቱ ግን ኣብ 15 ክፍለ ዘመን ፈሪሳውያን ማለት እዞም ኢራንን ኢራቃውያንን ዘለዉ ሕጂ ክልተ ተኸፋፊሎም ዘለዉ ቀደም ፈሪሳውያን እዮም ዝበሃል ነይሩ። ከምዚ ሮማውያን፣ ኣክሱማውያን፣ ሳባውያን፣ ግሪጎርያን ገለመለ፣ ዝዓበየ ኪንግዶምስ ገለመለ ዝነበረ፣ ፑንቲናውያን ኣብ ቀደም ክምለስ ኢና ዝነበረ ልክዕ ከምኡ ከዓ ፈሪሳውያን ከዓ ናይ ሎሚ ኢራን ኢራቅን ገለ ክፋል ናይ ኣፍጋን ናይቲ ከዓ። ብዝኾነ እዚ ሽዑ ብዝኾነ በፂሐ ኣብታ ገዛ። ድሓር ሰላም ሰላም፣ ሓቀይ ሰማያዊ መጋረጃ ከም ዘላትካ ዓርክኻ ዝሰደደኒ ሰብ እዩ። ኦ ግሩም፣ ኣዳልየ ኣለኹ ሰማያዊ መጋረጃ። ደርኣውስ ከች ሰማያዊ መጋረጃ መፀ። ተኸይፈ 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 ከምዚ ዩ ኖ ኣታታታታታ እዋይ እስኻ ኸ ሰማያዊ መጋረጃ ክንዲ ክርተት ዘበልካኒ ኢለ ነቲ መጋረጃ ክዛረብሲ ቁሩብ ከይተሪፈኒ። ሽዑ ታሕጓሰይ ሪኣ እታ ወዲ ንዕስከ በል እንደገና ነቲ ሰማያዊ መጋረጃ ዘመላኽዕ ገለ ከምዚ መትሓዚ ናይ መጋረጃ ከምዚ ምፅእ ኢልካስ ክፍት ገለ ከተብሎ ከለኻስ ኮምፕሊት ከምዚ ገለ ቃዕ ቃዕ ኢልካ ትሕዘሉ ፅቡቕ ነገር ምስኡ ዝኸይድ ኣሎ እሞ ክርእየልኪ ኢሉ ንዎ። ኣይ ሕራይ ኣብዚኣ በፂሐ ደኣ እሞ ሓደ ኣፊቱ እዚኣ ፅቡቕቲ ሰርቪስ እያ ገለ ኢለ ይኸይድ። ናበይ? ናብቲ ስቶር ናይቲ ገዛ ታሕቲ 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 ስቃላ ወሪደ ወሪደ ወሪደ። ሕማቕ ኣይነበረን፣ መሬት ኣመራሪፀ ንላዕሊ ወፀ። ውፍ ኢማጂን ገይረ ዋው ሪኢኹም ሰማያዊ መጋረጃ ሒዘ መፅየ ገለ ኢለ ፈሳሕሳሕ ክብል እየ ገለ ኢለ እንዳሓሰብኩስ ርኢ እንተበልኩስ ነቲ ሰማያዊ መጋረጃ ሲ ሓንቲ እቲ ወዲ ምሳይ ኮይኑ መራርፅ ኣሎ። ሽዑ ውፀ ተብልናስ ሓዊ ኦልሬዲስ ንሓንቲ ሰበይቲ ኣኽፊልዋስ ትኸይድ እታ ሰበይቲ ነቲ መጋረጃ ሒዛቶ። ኦ ኖ ኖ ማዳም፣ እዚ ናተይ መጋረጃ እዩ። ኖ ናተይ ባ ትኬታት ተርእየንዋ። ፅልልቲ ድያ ሕምምቲ ድያ እንታይ ጥዒቲ ድያ ከምዚ ኢላ ትርእየኒ። ኣነ ከዓ ይርእያ ማዳም እዚ ክንደይ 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 ናይ ሳልስተ መዓልቲ መስዋእቲ ዝኸፈልኩሉ እዩ። ወኸዓኒ ክገብሮ ዘይደሊ ነገር ከይሰዓም ገለ ክብላ በቃ ከምዚ ኣፍካ ምሽልጉም ኣቢለካ ከምዚ ጥራይ ሓሪቐ ገለ ነታ ሰማያዊ መጋረጃ ናተይ እያ ገለ ኢለ ጥራይ ይከራኸራ። ድሓሪ ከዓ ኣብ ሕርቃንን ስምዒትን ምስ ኣተኹ እንታይ እስከ ኮይነ እቲ ፈረንጂ ከማነይሲ ዳርጋ ጠፊእኒ። ሽዑ ብእንግሊዝኛ ተፈተንኩላ እታ ሰበይቲ ከዓ መፍትኣ ረኺባ ዋ ናይ እንግሊዝኛ ክንደት ይኮንኩን ገለ መለ ገለ ክትብለኒ ጀሚራ። ኦኬ ዋይ ሳባ ኢለ ድሓር ኖ ኖ ኖ እዚ ብዝኾነ መለክዒ ክኸውን ኣይክእልን እዩ ገለ መለ ተኻራፊስና። ድሓር እያ መጨረሻ በጃኺ በጃኺ መለ ዋላ ወሲኸ ክህበኪ ኣይትህብንን ኢኺ ንዓይ ኣድልየኒ ኣሎ ዋ ንዓይ ከ ኣድልየኒ ኣሎ። ኣነ እየ ከዓኒ መጀመርያ ኣዚዘዮ ዋላ ነዚ ምሳይ ክትሓትዮ ትኽእል ኢኺ። በቃ እንደ እየ ተባሃሃልና። ሽዑ ርኢ ተበልኩስ ቴሌፎን እዩ ትድወል ኣየልዕላኒ። መን ስዕራቱ ክቕብል ኖ ሞይተ ድየ ኣይሰዓኒ ገለ መለ ኢለ በቃ ኣብ ከምዚ መንፈስ ከለኹስ ክልተ ካብቶም ጀምዓናስ ለካ ይከታተሉኒ ነይሮምሲ ብድሕሪ ኦ ተረኣኹ። ሓደ ካብኦም እስከ እቲ ክስዕመኒ ዝበለ መሬት እኩት ኢላትኒ ኣይሰዓምን። እንደገና ሽዑ ነዛ ሰበይቲ ሒዝካ እንታይ ምግባር መፂኒ ንምንጣላ ገይረ ኢኻ ከይደ ምጥን ኖ እዚ ዓዲ ሕጊ ፖሊስ ገለ መለ ገለ ትብል። ኣነ ግን ደሓኒ ካብታ ምስ ዓምስታ ትሕሸኒ ገለ ድሓር ከምኡ ክብል ከይበልኩ ኣፈይ ክኸፍት እንዳበልኩ ኣታ ሰበይቲ ትበኣስ። እቲ ኸኒ ኣብቲ መንጎ መፂኡ ክንዲ ዝዓቀና ገለሲ ድሃይ ምስዓሙ ክገብርስ ሃሰስ መሰስ ዝብል። እዋ ሽዑ ንኽልቲኦም ኣነ ኸ ክካራፈስ ክካራፈስ ይኣኸ ኑቕ ኑቕ። ሕጂ እቶም ሰባት ትጥቐይ ዘለዉ ኣየድሕኑ ኣይዓርቁ ኣየብሉ። እዋ ኢለ በቃ እንዳተዋናጨፍኩ እንዳተዋናጨፍኩ ሲ ካብ ሕልመይ ብር ኣይብለልኩም እንደ በዓልቲ። ብዝኾነ እሳ ነይራ ናይ ሎም መዓልቲ ሕልመይ ደቂ ዓበይቲ። ሕጂ እዛ ቅጫ ፍትፍተይ ክገብር እየ። እስኹም ከዓኒ ድሕሪኡ ኸ ዋ ንዓ ጥራይ ድየ ሰማያዊ መጋረጃ ዝገዝኣላ፣ ንዓይ እውን ንመጋረጃ እንታይ ከም ዝገዝኣሉ ፈሊጠ ኣለኹ። ጽን ምን ገለ ገለ ኢልኩም ዝሰማዕኹምኒ ሰሰናዩ የቐንለይ ደቂ ዓበይቲ። ሕጂ እውን ካብ ፓሪስ ንሰንበትና ስማይል። ቻው ቻው። ኣብ ቀጻሊ።